ክንዲ ዘፍቀርክዎ ተፃረረኒ ኣብ ክንዲ ፍቕርኻ ሰሊፈዲኒ ኣብ ክንዲ ዘፍቀርክዎ ተፃረረኒ ኣብ ክንዲ ፍቕርኻ ሰሊፈዲኒ ኣብ ክንዲ ዘፍቀርክዎ ተፃረረኒ ኣብ ክንዲ ፍቕርኻ ሰሊፈደየኒ ርእሲ ኣብ ልዕሊ ኣቑመሉ ተፃረሪ ናብ የማን የቁመሉ ንዝተፈደየ ተረቲዑ ይወስእ ጸሎት ኃጢአት ይኹኑ መዓልትታቱ ሒደት ይኾና ንሽሞቱ ካል ይወስዳ ውሉዱ ዘኽታማት ይኾኑ ሰበይቱ መበለት ትኸውን ውሉዱ ናዘሩ ይልምኑ ካብተን ዝዓነዋ ኣባይቶም ኣርሒቖም ጌራ ይልምኑ ካብተን ዝዓነዋ ናባይቶም ኣርሒቖም ጌራ ይልምኑ ርእሲ ናብ ልዕሊኡ ኣቁመሉ ተፃራሪ ናብ የማን የቁመሉ ንዝተፈደየ ተረቲዑ ይወስእ ጸሎቱ ኃጢአት ይኾኑ መዓልትታቱ ሒደት ይኾና ንሽሞቱ ካል ይወስዳ ውሉዱ ዘኽታማት ይኾኑ ሰበይቱ መበለት ትኸውን ውሉዱ ናዘሩ ይልምኑ ካብተን ዝዓነዋ ናባይቶም ኣርሒቖም ጌራ ይልምኑ ካብተን ዝዓነዋ ናባይቶም ኣርሒቖም ጌራ ይልምኑ ሓጎም ድማ ኣይድምሰስ ስሞም ናካልኣይ ውሉዱ ይድምሰስ በደላ ቦታቶም ናብ ቅድሚኦም ይዝከር ኃጢአት ኣዲኦም ኣይርሳዕን ስሞም ናብ ካልኣይ ወለዶ ይድምሰስ በደላ ቦታቶም ኣብ ቅድሚኦም ይዝከር ኃጢአት ኣዲኦም ከዓ ኣይድምሰስን ሓድጎም ድማ ይድምሰስ
ስሞም ናብ ካልእ ኣይወለዶ ይድምሰስ በደል ኣቦታቶም ኣብ ቅድሚኦም ይዝከር ኃጢአት ኣዲኦም ኣይድምሰስን ኃጢአት ኣዲኦም ከዓ ናይድምሰስን ኣብ ክንዲ ዘፍቀርክዎ ተጻረረን ኣብ ክንዲ ዘፍቀርክዎ ተጻረረኒ ኣብ ክንዲ ፍቕሪኻ ጸጸል ይፈዲኒ ኣብ ክንዲ ዘፍቀርክዎ ተጻረረኒ ኣብ ክንዲ ፍቕሪኻ ጸጸል ይፈዲኒ ኣብ ክንዲ ዘፍቀርክዎ ተጻረረኒ ኣብ ክንዲ ፍቕሪኻ ጸጸል ይፈዲኒ ኩሉ ግዜ ኃጢአቶም ኣብ ቅድሚ እግዚኣብሔር ይኸውን መዘከርታ ናብ ምድሪ የጥፍኦም መርገም ፈተው ንስኻ ከዓ መጽእቶም በረኸት ኣይባሃጉን ንሳ ድማ ረሓቐቶም መርገም ከም ክዳን ተኸደኑ ንስኻ ከም ማይ ናብ ውሽጢ ሰረጸት ከም ቅብኣ ኣብ ኣዕጽምቲ ሰረጸት ኩሉ ግዜ ኃጢአቶም ኣብ ቅድሚ እግዚኣብሔር ይኸውን መዘከርታ ናብ ምድሪ የጥፍኦም መርገም ፈተው ንስኻ መጽእቶም በረኸት ኣይባሃጉ ንሳ ድማ ረሓቐቶም መርገም ከም ክዳን ተኸደኑ ንስኻ ከም ማይ ናብ ውሽጢ ሰረጸት ከም ቅብኢ ክዳን ኣብ ኣዕጽምቲ ሰረጸት ከምቲ ኩሉ ግዜ ዘዕጥቕ ቅንዓት ይኾኑ ከምቲ ኩሉ ግዜ ዘዕጥቕ ቅንዓት ይኾኑ እዚ ኩሉ እግዚኣብሔር ናብ ተጻረርተ ይኹኑ ኣብቶም ንነፍሰይ ክፉ ዝዛረቡ ፍዳ ይኾኑ ከምቲ ኩሉ ግዜ ዘዕጥቕ ቅንዓት ይኹኑ ኣብ እግዚኣብሔር ናተጻረርተ ይኹን ኣብቶም ነፍሰይ ክፉ ዝዛረቡ ፍዳ ይኹን
ከምቲ ኩሉ ግዜ ዝዕጥቕ ቅናት ይኹኑ እዚ ካብ እግዚኣብሔር ናይ ተጻረርቲ ይኹን ኣብቶም ነፍሰይ ክፉእ ዝዛረቡ ፍዳ ይኹን ኣሜን ከምቲ ኩሉ ግዜ ዝዕጥቕ ቅናት ይኹን እዚ ኩሉ ካብ እግዚኣብሔር ናብ ተጻረርቲ ይኹን ኣብቶም ነፍሰይ ክፉእ ዝዛረቡ ፍዳ ይኹን ኣሜን